ደሓን ዶ? ከመይ? ኣለኻ ዲኻ? እንታይ ደኣ ጠፊእኪ? ሲላ ኣጋጣሚ ስራሕ ገለ ብኸምኡ እየ ዝጠዓመኒ። ከመይ ከለኻ? ገርመኪ ብዘይከድኮ የለን ንዓኺ ክደሊ። እወ፣ ኣነ ኣሚነ። ናይ ልቢ። እሞ ኸዳ? እንታይ ደኣ ማዕረ ከምዚ ጠፊእክኒ? ኣጋጣሚ ባባ ዱባይ ገይሹሲ፣ በቃ እቲ ስራሕ ባዕለይ ሒዘ ስለ ብኸምኡታት እየ ጠፊኤ ዘለኹ። ደሓን፣ ደሓን፣ ጸገም የለን። ሕጂ እንታይ መደብ ኣለኪ? ሎማዓንቲ ሰዓት 6 ስራሕ ክዓጽ እየ። ድሕሪኡ ግን ወላ ሓንቲ የብለይን። ወላ ሓንቲ የብልኪ እሞ ሽዑ ሻሂ ደኣ ዘይንሰቲ? ሻሂ? ሕራይ ጽቡቕ። ኦኬ። እሞ ኣበይ እሞ ንራኸብ? ደሓን ንዓኺ ደስ ዝበለኪ ቦታ። ኣነ ክገርመካ፣ ጥዑይ ከምዚ ዋዕዋዕ ቦታ ገለ ኣይፈቱን እየ። ጽምዋ እየ ዝፈቱ። ጽምዋ እንዲ ጥዑም። እወ። ብዛዕባ ፍቕሪ ህድእ ኢልካ ከተዕልል ተኾይንካ ጽምዋ ቦታ እዩ ጥዑም። ጽቡቕ ኣላ። ስለዚ ሕጂ ናትኪ ምርጫ ደስ ዝበለኪ። በቃ እሞ 6:30 ቻው ሆቴል። ዘይሜዘ። እወ። ቻው ሆቴል? እወ። ኦኬ፣ ኦኬ። ጽቡቕ ቦታ፣ ጽቡቕ ቦታ መሪጽኪ። 6:30 ልክዕ ኣብኣ። ኦኬ። ኣነ ቆጸራ እየ፣ ከም ዘምጽኣ ድየ። ቅሰኒ፣ ቅሰኒ። በቃ፣ ሓራይ ተፍላ መዓረይ። ኣሸጊረክን? እሞ ገዛ ኣቶ። ኦኬ፣ ደሓን። ሓራይ። ቻው በል። ሰሊጣ፣ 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 ሰሊጣ። ተወዲኣ ነገር፣ እንታይ ጌርካ፣ እንታይ ጌርካ? ሰሊጣ፣ በቃ፣ ናይ ሰዓታት ሕቶ ሕጂ። ማርታ፣ እስከ ሜላ እሞ ንዓኻ ሜላ። ዘይከውን? ኣታ፣ ኣታ፣ እገርመካ፣ እገርመካ። እዛ ጸሎት ሓጊዛትኒ፣ እዛ ጸሎት፣ እዛ ሰማዕ ኣለኻ? እወ። እዛ ጸሎት ሓጊዛትኒ። እዛ ቅዳሴ ሓጊዛትካ። ሽግር ኣይርእየላ ኣታ። ኣበይ ተቋጺርኩም ሕጂ? ሕጂ፣ በቃ፣ ኣበይ ቆጺርካ? ትጽቢተይ ካባኻ እያ። ኣበይ ገንዘብ፣ ቆጺርካ? ገንዘብ፣ ሰዓት ክንደይ? ዘይሜዛ ቻው ሆቴል ኢላትኒ። ኣታ ክንደይ ትደፍር ኢኻ ንስኻ? ቻው ሆቴል፣ ቻው ሆቴል ኢላትካስ ሕራይ ትብላ? እሞ እንታይ ደኣ ክብላ፣ ምጻእ ድሕር ጽምዋ ቦታ ኢላ እኮ እያ መሪጻቶ። ውይ፣ ተበላሽያ ነገር፣ ካበይ ክተምጽእ ሰልዲ ታፍላ? ኣነስ ትሓስብ ዲኻ? ቁሩብ ኣእምሮ ኣለካ ድዩ? እሞ እንታይ ደኣ ክብላ ሓሲብካ ደኣ እሞ? ሞሊቐካ ኢልካያ እንዲኻ? በቃ ቻው ሆቴል መሪጻ፣ ቻው ሆቴል፣ ኦኬ ኢለ። ሕራይ እንታይ ኣትወኒ? ጽባሕ ሰዓት 5 ወጋሕታ እንዳ ኪዳነ ምህረት ንራኸብ ኣብቲ በረኻ። ኣብታ ቤተ ክርስቲያን ሰዓት 5 ወጋሕታ። ቻው። እዚኣ ወድሓን። በቃ፣ ሻዕ ግን ሰልዲ ግን ናባኸ እየ። ደሓን ሰዓት 5 ወጋሕታ ጥራይ ንራኸብ። ገንዘብ ናባይ ግደፎ። ግን እታ ቆጸራ ንጽባሕ ሰዓት 5 ናይ ምሸት በላ። ክልውጣ? እወ። ክንደይ ቻው ሆቴል። ሓመም ኢኻ ንስኻ መስለኒ ኣነ። ተይ መዓት እዩ ወደይ። ጌታ ደንጉየካ ዶ? ኣታ ታይ ኢላ ኣታ ኮይንካ ኣታ? ኣታ ታይ ወሪድካ ኣታ? ኣታ በሳሒት ኣታ ቀጺዕካ ነታ። እንታይ ወሪድካ? ዓይነት ቁሪ ዳይ እንተ ቀዳማይ ነገር ኣነ ኣብ ምንታይ ዓይነት በረኻ ኣብ ሰዓት 5 ደምጽእ ጉዳይ ፍጹም ኣይተረዳእኒ። ከይፈተኻ ክትመጽእ ነይርካ እዩ። ክትብሎ ኸኣ ስለ ዘለካ ኢኻ ሃሊኻ። ስምዓኒ፣ ንማርታ ምፍታኻ ስኻ ገበን ምዃኑ ትፈልጥ ዲኻ? እሞ ንማርታ ፈትያ እንታይ እሞ ወሪድ? ቻው፣ ሰልዲ ኸኣ የብልካን። እንታይ ዓይነት ሰብ እሞ ይዛረብ ኣነ ዘሎ? ኣነ እኮ እየ ድብለካ ዘለኹ። የብለይን ሰልዲ። ኣነ ብገዛይ ብጀካ ናይ ማሕበር መለሊኽን ክልተ ሳንዱቕን ዘለኒ የብለይን። እታ እሞ ፈትየያ እንታይ ክገብር ስማዕ፣ እየ? ስማዕ፣ ክትፈቱ ክትጸልእ እንዳ ማርያም ሰዓት 5 ወጋሕታ መጸውዒ ክትልምን ስለ ዝደለኹ። ክትልምን? ትልምን እዋ። መን ክልምን? ንስኻ ትልምን። እዋ። ንዓባ ዘረባ ለውጠለ፣ መን ክልምን? ንስኻ ትልምን። ዋ፣ ኣነ ክልምን? ኖ፣ ኖ፣ ኣነ እባ ክልምን። ኣነ ድየ ፈትያ ንማርታ፣ ንስኻ ትልምን፣ በፍንጫኻ ከማን ትልምን። ዋ፣ ትፈልጥ ዲኻ ንማርታ ምፍቃርካ ገበን ምዃኑ? ዋ፣ እሞ ትፈልጥ? ሕራይ ፈትያያ እሞ እንታይ እየ ክገብር? ካበይ ደኣ ክነምጸልካ ሰልዲ? ቻው ሆቴል ክትብል ከ ኣይትሓፍርን? ቻው ሆቴል? ቻው ሆቴል ትፈልጦ ዲኻ? ዓሌትካ ሙሉእ ሸይጥካ ከም ዘይትኣትዎ? ሕሙም ይመስለኒ ኣነ ዝወዲ። ዋ፣ ኣታ እሞ እንታይ እሞ ፈሊጠ እታ ልብና ደፊናትና፣ እታ እንታይ ኢኻ ትብል ዘለኻ? ስማዕ፣ ኣነ እኮ ቻው ሆቴል፣ ቻው ሆቴል፣ ቻው ክትብለካ ከላስ ሕራይ በሊ ቻው ዝሓፍተይ፣ ቻው ዘይትብላ። እንታይ ኣትወካ? ቻው ሆቴል እኮ ነብሪ ጎይኒ እኮ ኣነ ካብ ነብሪ ከላግስ ኢለ ዘይኣትዎ ሆቴል። ነብሪ ጎይኒ ኣነ ኣይኣቱን ቻው ሆቴል። ኣታ እሞ ፈትየ በቃ ፍቅሪ ተደፊነታ። ሓርገጽ ጎይኒ ኣነ ቻው ሆቴል ኣይኣቱን ኣታ ሃላይ። ያ ፍቅሪ ሲያ ከደይ ፈተነ ፈተነ። ንኽትረግጾ ጥራይ ኢኻ ዋጋ ክንደይ ከም ትኸፍል ክትፈልጥ ኣለካ። ቁሩብ፣ ቁሩብ። እንታይ ኢና እሞ ሕጂ ልምን፣ ኣውጻኢ፣ ኣውጻኢ ጥራይ ትጃ። ስለ ማርያም፣ ስለ ማርያም፣ ማርያም ትሃብኩም፣ ማርያም ትሃብኩም፣ ስለ ማርያም። ወይ፣ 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 ኣርፊደ እንዲ። ስለ ማርያም፣ ተማርያም ተሓጉዙ። ተተይ ዳኢ ሰብ ከ ኣንታ መዋናውኒ ዶ ክገብረሎም? መዋናውኒ ክገብረሎም። ማርያም ትሃብኩም። ስለ ማርያም! ኣርፊደ እንድየ፣ ኣበይ ክርከብ ሕጂ ደኣ ሰብ? ስለ ማርያም! ማርያም ትሃብኩም! ኣቦ! ኣቦ! እዚ ወዲ ኣብዚኣ ክሰርሕ ደልዩ ኣሎ። መን? እዚ ወዲ። ኣነ። እንታይ ስራሕ ክሰርሕ? ክልምን ኣብዚኣ ደልዩ ኣሎ። ዋእ! እንታይ ክልምን ኣታ? ገንዘብ። ተተኾንካ ምስ ዓይነ ብርክኻ ቆላ። ዋእ፣ ንስኹም እንታይ ጎደሎ ዘለኩም እዩ? ትልምኑ ኣለኹም፣ ክንልምን ከኣ ንሕና ንደሊ ኢና። ስቕ እንዶ በል፣ ኣብ ዘይትልምንን ኢኻ። ክልምን እዩ፣ ወይለከ፣ ክልምን እየ። ኣይልምንን እዩ። ክልምን እዩ። በል፣ እዚ ሕዛእተይ እዩ፣ ኣይትልምን እዩ። መን እዩ? ወይለከ። ዋ። ኣብ ልማኖኻ ቦታይ ቦታኻ ሕዛእተይ ሕዛእትኻ ደሎ። ኣለዎ። ኣለዎ፣ 40 ዓመት እየ ለሚነሉ እዚ። ዋ። ወ። ክንደይ ዓመት ዲኹም ጌርኩም? 60 ይኣቱ ኣለኹ ሕጂ። ዋ። ወ። ታዲያ እቲ ቆቢዕኩም ናይ ወዲ 10፣ ጫማኹም ናይ መንእሰይ፣ ጃኬትኩም ናይ ኣረጊት። ተኺቦምለይ፣ እንታይ ገዲስ እኳ ናይ ጫማን ናይ ደሓን፣ ደሓን፣ ኣብዚኣ ክልምን እዩ፣ ኣይዕድልኩም ትርኢ። ንርኢ። ንርኢ። ንርኢ፣ ንርኢ፣ ንርኢ። ዋ። እንታይ ንበይንኹም ዶ? እንታይ ደለይ? ናይ ልማኖ ሊቸንሳ ዶ ንበይንኹም ዳሃበኩም ኣለኩም? ስቕ በል ለምን? ከመይ ደልዎ? ሃተፍተፍ ትብሉ ዳ፣ ዕድልና እኮ ኢና ነልዕል። ሕረ፣ ሕረ። ዓው በል፣ ዓው በል፣ ዓው በል። ኣታ ወዲ፣ እዛ ሰብኣይ ወጫጭት እያ ድምፂ ዓው። ዋ፣ ኣታ ይሕፍረካ እንዲኸ? ማርያም ተሃብኩም። ዕድልና እኮ ኢና ንርኢ። እንታይ እዮም ትም ኢሎም ሃተፍተፍ ድብሉ? ማርያም እታ ኺድ ለምን፣ ሸተኽ በተኽ ዲኻ ጌርካ? ክልምን እየ፣ እልምንዋ። ለምን? ይልምንዋ። ከደ። ቆንዳፍ። ማርያም ተሃብኩም። ማርያም ተሃብኩም። ቅድስት ማርያም ተሃብኩም። ቅድስት ማርያም ማርያም መታዊት ለኩሉ ምእንተ እስመ ለማርያም፣ እስመ ማርያም ለማርያም ተሃብኩም። ተሃብኩም። ብሩኻት እየ፣ ብሩኽ መዓልቲ ማርያም ተሃብኩም። ኣታ ስቕ በል፣ ኣማዊ ዘጉባ ኣለኻ። ቅድስት፣ ቅድስት ማርያም ተሃብኩም። ፈታዊት ለኩሉ ምእንተ እስመ ለማርያም፣ እስመ ለማርያም ተሃልኻትኩም ብሩኻት እየ፣ ብሩኽ መዓልቲ ይውዕላ። ሕጂ እሞ ኣብ መንጎ ተኣትውኒ፣ ኣብ መንጎ ልማኖ ናይ ትእተውና። ስቕ በል። እዋ፣ መንገዲ ባቡር መስል ክነውሕ መዓት ዝላምና ኻሲ። መሰለ ምሰል። ጎጎረረና ያወፃና። እንታይ ጎረረ ኣለካ? ዓማዊል ትህድም ደላ። ትመሉ፣ ትመሉ። ስቕ በል። ሕጂ እሞ መንጎ ተኣትውኒ። ማሰኛ ዲኻ ንስኻ ለመና? መንጎ እሞ ሕጂ ተኣትውኒ። ነገር ከተምፅኦ። ማርያም ተሃብኩም። ቅድስት ማርያም ተሃብኩም። ቅድስት ማርያም ፈታዊት ለኩሉ ምእንተ እስመ ለማርያም፣ እስመ ለማርያም ተሃልኻትኩም ብሩኻት እየ፣ ብሩኽ መዓልቲ የውዕላትኩም። ሕሰም ኣይትርከቡ፣ ካብ ሕሰም ደሓኑ። ክፉእ ኣይትርከቡ ብላ ኣለኹ፣ ሓግዙኒ ብላ ኣለኹ፣ ብሩኻት እየ። ቅድስት ኣታ ጽናሕ፣ ጽናሕ፣ ደው በል። ቅድስት ማርያም ፈታዊት ለኩሉ ማርያም ተሃብኩም። ማርያም፣ እስመ ለማርያም ቅድስት ማርያም ተሃብኩም። ቅድስት ማርያም ፈታዊት ማርያም ለኩሉ። ተሃብኩም። እንጀራ። ማርያም ተሃብኩም። ሙርችቤ፣ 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 ሙርችቤ። ከምዚ ሓሳድ ኣረጊት ለማን ርእየን ሰሚዐን ኣይፈልጥን። 400 ለሚነ ኢሉ ሰሓፊስ። 400። ቅድስት። ዓው በል፣ ዓው በል፣ ቅድስት፣ ዓው፣ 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 ዓው። ድምፅኻ ኣውፅእ። ክብል እየ፣ በቃ። እንዳረሰንኩ ክኸይድ። ርሰን፣ ርሰን። በቃ፣ ክረስን እየ፣ ጅኻ። ቅድስት፣ ቅድስት ማርያም ፈታዊት ለኩሉ ምእንተ እስመ ለማርያም፣ እስመ ለማርያም ተሃልኻትኩም ብሩኻት እየ፣ ብሩኽ መዓልቲ የውዕላትኩም። ሕሰም ኣይትርከቡ፣ ካብ ሕሰም ደሓኑ። ቅድስት፣ ቅድስት ማርያም ፈታዊት ለኩሉ ምእንተ እስመ ለማርያም፣ እስመ ለማርያም ተሃልኻትኩም ብሩኻት እየ፣ ብሩኽ መዓልቲ የውዕላትኩም። ሕሰም ኣይትርከቡ፣ ክፉእ ኣይትርከቡ ብላ ኣለኹ፣ ሓግዙኒ ብላ ኣለኹ። ንስኻ ትኣክል ጎበዝ፣ ኣብዚ ዶ መዋዕልካ ኣብዚ ምለመንካ? ንስኻ ሰሪሕኻ ምኣተኻ፣ ዓይኒ ብርኪ ኣለካ፣ ሰሪሕኻ ዘይትኣቱ። ናይ ስራሕ እንተይ፣ ናይ ስራሕ እንተይ፣ እቲካ ድሕሪ ትተኩብ ኬንካ እንዶ ተኺብካ ሓላፊ እንታይ ኢኻ ስራሕ ትዓጹ? ኣታ ንስለ ንዓኻ ማዕዳን ንዓኻ እዚ ስራሕ እዚ ይረብሕ ኒኸ ኢለ። እቲካ፣ መን ሽምካ? ፕላስተር ኣለካ ድዩ? ቀዳድ እያ እዛ ቅርሽኻ። ፕላስተር ከኣ ትብል ኣለኻ? ንስኻ ጠላዕ ለማኒ። ሓቁ፣ ሓቁ፣ ሳፍላ፣ እቲ ድምፅኻሲ ኣይኮነን ለሚኑ ከተኩብ፣ ለሚኑስ የቐጥቅጥ። ኣይተትርሮ ኣቦቕብቆ። ኣንታ እሞ ከመይ ኢና ኣቦቕብቆ። ንገብሮ? ሎመዓልቲ መጀመርታና እኮ እዩ። ካብ ብፅናሕካ ዶ ሓንቲ ልመዶ፣ ከምኡ በል ልመዶ። ሓቁ እዩ። ኣቦቕብቆ ኣደንግፅ ንሰብ። ደሓር ስለ ዓይነ ብርኪ እንዳበለካስ፣ ኣው ፅናሕ፣ ፅናሕ፣ ኣው። ኣታ እንታይ ኢኻ ትገብር ዘለኻ? ኣውፅኣዮ እዚ። እንታይ እዩ ምስ ዓይነ ብርኪ፣ ስለ ዓይነ ብርኪ? ዋ፣ ካብ ናትካ ዝገጅፍ ዓይኒ የለን፣ ካብ ናትካ ዝነውሕ ኢድ የለን። ንምንታይ ኢሎም እዮም ክተኽቡልካ? ንምንታይ? ብዛዕባ ኢድ ኢድ ጥዑይ ጌርካ ርኣዮ። እንታይ ኢድ? በቃ ከምዚ ግበሩ ከይትቆልዑ፣ በቃ። ኣታ፣ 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 ኣታ እዚኣ ሳታ ሕማቕ ፋልያ፣ ኣታ፣ ኣታ ከቁረየና እዩ እዚ። በዚኣ ለምን፣ ለምን። ዓው በል። ዋ። ኣይትፍራሕ። ዓው በል። እንታይ እዩ? ኧረ፣ ኣታ፣ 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 መዓት ኢድ ግናይ ፋልያ እዚኣ ሲ በል ደሓን ይኹነልካ እምበር እዚኣ ሲ። እንደ ኣምላኽ ኣይረኣያ እዚኣ ሲ። ቅድስት፣ ቅድስት ማርያም ፈታዊት ለኩሉ ምእንተ እስመ ለማርያም፣ እስመ ለማርያም ተሃልኻትኩም ብሩኻት እየ፣ ብሩኽ መዓልቲ ኩላትኩም። ቅድስት፣ ቅድስት ማርያም ፈታዊት ለኩሉ ምእንተ እስመ ለማርያም፣ እስመ ለማርያም ተሃልኻትኩም ብሩኻት እየ፣ ብሩኽ መዓልቲ ይውዕላትኩም፣ ካብ ሕሰም ደሓኑ። ሓግዙኒ እብል ኣለኹ ብሩኻት እየ። ጌርካ ሪኢኻ? ጌርካ ሪኢኻ? በቃ፣ ክሳዱ። ምኽሪ ስማዕ ዝበልኩ፣ ቅበሮ፣ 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 ነዛ 50 ቅርሺ ብቅርሺ፣ ብቅርሺ ቅበሮ። ነጊረካ ኣሚንካኒ፣ ምኽሪ ሰብ ምስማዕ፣ ምኽሪ ዓርኪ እዚኣ። ዘውጻእካያ ድምጺ ትፈልጥ ዲኻ? ደራፊ ነይርካ ተትኸውን፣ ዓዲ ብዓዲ ምሸለመካ ነይሩ። ዋላ ንዓይ እኮ ኢኻ ደንጊጽካኒ፣ ዋላ ንዓይ። እንካ ቅርሺ፣ ረይ፣ ረይ። ቅድስት ማርያም፣ ሪኢኻ? ተዃቢ ከምዚ። ፈታዊት ለኩሉ ምእንተ እስመ ለማርያም፣ እስመ ለማርያም ተሃልኻትኩም ብሩኻት እየ፣ ብሩኽ መዓልቲ የውዕላትኩም፣ ካብ ሕሰም ደሓን። ቅድስት፣ ቅድስት ማርያም ፈታዊት ለኩሉ ምእንተ ስማ ለማርያም፣ ስማ ለማርያም ተሓልኻትኩም ብሩኻት፣ ብሩኽ መዓልቲ ዕላትኩም ካብ ሕሰመ ድሐንኩም ስነ ዓይነ ብርኪ። ዋይ ወደይ፣ ምሕረት የውርደልካ በል እስከ። ካብዚ ገህርኸዎ ጻማ ቅድስት፣ ቅድስት ማርያም ፈታዊት ለኩሉ ምእንተ ስማ ለማርያም፣ ስማ ለማርያም ተሓልኻትኩም። ይኣኽለካ። 80 ቅርሺ ኣኽለካ፣ ይረፍድ ስለ ዘሎ ሕጂ ንማርታ ጽቡቅ ገይሩ ንቆጸራ ኣኽለካ እዩ። ንዓናይ ጃኬትካ ልዒ። ዋ። እኹል ገንዘብ ኣታ እንታይ እዩ ዝብል ዘሎ? ዋ። ንኺድ ንዓና። ኣብቲ ሰብ ክመጽእ ምስ ጀመረ እንጀራ ምስ ተኸፈተ ዲኻ ከምኡ ትብል? እሞ ኣኽለካ 80 ቅርሺ ካብ ዝንላዕ። ዋ፣ ኣታ ወዲ፣ ዋ፣ ብዓይኒ ማርታ፣ ዋ፣ ብዓይኒ ማርታ ጥራሕ ዲኻ ዝትጥምቶ? ኣይዱ ገብሩ። ጌታ፣ ዋ። 80 ቅርሺ፣ 40 ንዓኻ፣ 40 ንዓይ። ዋ፣ ናይ ምንታይ 40 ንዓይ፣ 40 ንዓኻ? መን ኣዴኻ ድዩ ሓቢርልካ? ሓቢረ ለሚንካ። ስማዕ እሞ፣ ኢድና ተቆሪጽና ዘምጸናልካ። ለምን ካብኣ ግን ኣየሕልፈልካ። ክነግራ እየ ነዛ ኩላ ሰብ ተኸበትልካ ነገር ክተምጽእ። እንታይ ክትብሎ? ለምን ገና 1000 ቅርሺ ገጽካ ንመለመኒ። ባርናይ፣ ባርና፣ ለምን ጥራይ ገና ክትመልኣ ኢኻ እዛ ጃኬት። ባዕላ ንዓባ፣ እዛ ቁርባ ቀላዕለም ገና፣ እዛ ግደፈና፣ እንታይ፣ ደሓን እካ ክትርኢ ኢኻ፣ ኣነ ባህ ከይብለካ ኸኣ ንደሓነ ኣበርቲዐ ክልምን እየ፣ ክትርኢ ኢኻ፣ 1000 ቅርሺ ሒዘ ተዘይመጽእሲ፣ ኣነ ኣይኮንኩን ክትርኢ ኢኻ። ቅድስት፣ ቅድስት ማርያም፣ ፈታዊት ለኩሉ ምእንተ ስማ ለማርያም፣ ስማ ለማርያም ተሓልኻትኩም ብሩኻተይ፣ ብሩኽ መዓልቲ ውዕላትኩም ካብ ሕሰም ኣድሐንኩም፣ ክፉእ ኣይትርከቡ፣ ሕሰም ኣይትርከቡ፣ ስነ ዓይነ ብርኪ። ቅድስት ማርያም፣ ፈታዊት ለኩሉ ምእንተ ስማ ለማርያም፣ ስማ ለማርያም ተሓልኻትኩም ብሩኻተይ፣ ብሩኽ መዓልቲ የውዕላትኩም። ቅድስት፣ ቅድስት ማርያም። እውይ! ማርታ። በስመ አብ ወመንፈስ ቅዱስ። ዋነ።